أجمعين. أهلا وسهلا، أهلا وسهلا. ተወልደ፣ كيفك؟ ጽቡቕ ኣለኹ፣ ጽቡቕ። ኣበይ ደኣ ኣለኻ? ها؟ ኣበይ ኣለኻ? ኣበይ፣ ኣበይ ይብለካ፣ ኣበይ ኣለኻ? ኣብዚ ሹቕ ኣለኹ ተወልደ ዓርከይ። ናይ ደሓን? ናይ ደሓን እየ። ምዃን ተወልደ ኩሉ ሻዕ በዓል ደሓን ኢኻ። ما في مشكلة معاك። ከምቲ ናይ ብቐዳማይ ከተድርረና ሓሲብካ ከይትኸውን። ኣብሽርካ፣ ኣጆኻ፣ ኣጆኻ፣ ዋ። እዚ ቀሊል ድራር ዶ ዓብዩካ እታ እስማዒል ዓርከይ? ምዃን ሎሚ ናይ ግርማይ እያ ትኸውን። ኣብኣ ኣላትካ፣ እዝግሄርካ ኣለካ ወደይ። ኣንታ ኣፉ እዩ ተባሪቕዎ እምበር፣ ግርማይ ደኣ በየናይ ጅቡኡን በየናይ ሓቦኡን ከድረና እታ እስማዒል ዓርከይ? ያኸ ተወልደ ተረጋም ኢኻ ወልደ። ኣፍካ ይባረቐካ ድዩ? ዋእ! ሄይ! ካብ ምብራቕ ናይ ኣፍ የድሕነና እምበር ይባረቕዎ። ስማዕ እስኪ፣ ዘይትኽእሎን ዘይትገብሮን ትዛረብ ከምዛ ናይ ግርማይ ብኣሞይ ኣብኣ ፈጠጥ ፈጠጥ ትኸውን ግዲ። በየናይ ጅቡኡን ወበየናይ ሓቦኡን ኢልካ? እንታይ ደኣ ክብሎ ደሊኻ? ያኸ ጁባ እኳ ሓቅኻ ኢኻ ሚሊን የብሉን። ከምዛ ናተይ በርሁረው እያ ትብል። ላኪን ሓቦ መሊእዎ እዩ። ክላ ሱቕ በል። በጃኻ ኢለካ። እታ ሓቦ እውን ኣብ መልሓስ እያ እምበር ኣብ ግብርስ የላን። ያኸ ሎሚ ንግርማይ ኣይሓደርኮሉን። እንቋዕ ኣይሰምዓካ። ኣብ ቅድሚኡ ላኪን ኣይምበልካያን። ቸት፣ ዋይ ተወልደ ዘይምፍላጥ። እሞ ኣይትፈልጠኒ ኢኻ እስማዒል? ኣይትፈልጠንን ኢኻ። ከም ከብዲ ኢደይ ይፈልጠካ። ኣታ ኣይትፈልጠኒ ኢኻ ዋ። ኣነ ደኣ ንሰብ ብድሕሪ ምልዓል እኳ ዘይፈቱ፣ እታ ዝተራእየትኒ ኣብ ኣፉ እየ ዝድርጉሓሉ። ኸላስ ኮይስ ተደጊምካያ ንርኢ። ይደግሞን ፈረቓን እያ። ጥራይ ኣብታ ጥቓ ስራሕና ዘላ እንዳ ሻሂ ምጻኒ ብኣ እጽበየካ ኣለኹ። ጠዋሊ፣ ጠዋሊ ተወልደ ዓርከይ። ቻው። ኮይስ። أهلا وسهلا. ሰላም እስማዒል። መርሓባ፣ መን ክብል? ኣነ ግደይ እየ። ግደይ? መርሓባ ግደይ። ከመይ ቀኒኻ እስማዒል? ደሓን ዲኹም? ተማም ወላሂ። ሃ፣ ስድራ ኩሉ ዓፍያ ተማም? ደሓን ኢና፣ ደሓን ኢና እስማዒል ሓወይ ይመስገን። ተማም፣ ተማም፣ ጽቡቕ። ሃ። ገዛ ዶ ትህሉ? ንገዛ ክመጸካ እንድየ ደልየ። ገዛ ዘየለኹ፣ ኣብዚ ሹቕ ወጺአ ኣለኹ። ሹቕ። ዋይ፣ እዚኣ ንስዳ ሹቕ ዘለኹ። ሹቕ ኣለኺ? እወ። ኣበይ ወገን? ኣብዚ ከባቢ ዕዳጋ እኽሊ። በቃ ድሕሪ ፍርቂ ሰዓት ክመጸካ፣ ኣበይ ትጸንሕኒ? በቃ ኣብታ ፊት እንዳ ተስፋንኪኤል ድኳን ክጽበየካ እየ። እንዳ ተስፋንኪኤል ፊት ክመጸኪ። ሕራይ፣ ሕራይ፣ ቻው በል፣ ቻው። በልከ እስማዒል ዓርከይ? ተማም ወላሂ፣ ኣልሓምዱ ረበና። ንምንታይ ድየ ምጻኒ ኢለካ መስለካ? ሃ፣ ሓንቲ ድኳን ኣላ። ድኳን? እወ። ድኳን ደኣ ሓንቲ ጥራይ ድያ ዘላ? ኣብ ዝሓለፍካዮ ድኳን ደኣ መሊኡ። እምበር ዶ ባህላ ይርዳእካን? ወላሂ ተረዳእንን ኣሎ መስለኒ። ከይተረዳእካ እሞ ትም ኢልካ ደኣ ትምልስ። ኣነ ደኣ ሓንቲ ድኳን ኣላ ምስ በልካሲ፣ ስቤዛ ዝገዝኣሉ ቦታ ዶ ደኣ ነጊረዮ ነይረ ኢለ እኮ እየ። ድኳን ደኣ መሊኡ ዝበልኩኻ። ክላዋ። ኣነ ሓንቲ ድኳን ኣላ ክብለካ ከለኹስ ትካረ ማለተይ። ትካረ? እወ ትካረ፣ እታ እስማዒል ዓርከይ፣ ንስኻ ክትካረያ። ያ ኣላህ፣ እንታይ ትብል ኣለኻ? ስራሕ ጀሚርካ ዲኻ? ስራሕ ደኣ ንስኻ ዘይትፈልጦ ኣበይ? እወ እሞ፣ እቲ ክሳብ ሕጂ ነቲ ዝነበረካ ናፍቖት ናይ ቤተሰብካን ደቅኻን ፈተውትኻን ኣውጺእካዮ እንዲኻ? ስራሕ ክትጅምር ደልየካ ኣለኹ። ይጅምር እምበር። ይጅምርን ፈረቓን እያ። ያ ካብ ሓንጎለይ ኣቲኻ። ወላሂ ረቢ ኣብሪህልካ እምበር ኣብ ሓሳበይ ዘሎ ከመይ ጌርካ ፈሊጥካ? ስማዕ እንዶ፣ ድኳን ዲኻ ክትካረ ትሓስብ ኔርካ? ላ፣ ላ፣ ላ። ድኳን እሞ ብሓሳበይ ኣይመጸንን። ላኪን ስራሕ ክጅምር ከም ዘለና ሓስብ። ከመይ እሞ ድኳን ክትካረ ምሕሳበይ ጽቡቕ ዶ? ጽቡቕ ጥራይ። ኣኽር ጽቡቕ እምበር። ላኪን እንታይ ምሽክላ ኣሎ መስለካ? ናይ እንታይ ምሽክላ እዩ እዚ? ስራሕ ድኳን ሰልዲ ይደልየካ። ኖ፣ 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 ኣይትጋገ። ስራሕ ድኳን ጻዕሪ እያ ትደሊ። ድቃስ ከኣ ትጸልእ። ኣንጊህካ ብለይቲ ክትስእ ኣለካ። ካልእ ስራሕ እኳ እንታይ ትጸልእ መስለካ? የለን ክትብል የብልካን። ኩሉ ግዜ ሙሉእ ክኸውን ኣሎ ስፔዛ። ንዓሚል የለን ክትብሎ የብልካን። ሹፍ፣ ኣብታ ናተይ መጺእኻ። ኣነስ ከምኡ ዝበልኩኻ? ኖ፣ ከምኡ ይበልካን። ከምኡ ኢለካ እምበር። ስራሕ ድኳን ሰልዲ እዩ ዝደሊ መበልየይ እኮ። ነቲ ድኳን ስቤዛ ክትመልኦ ገንዘብ ስለ ዘድልየካ እዩ። ገንዘብ ወሳኒ እዩ። ንስኻ ኸማን ዓሚል የለን ምባል እዩ ዝጸልእ ደልካና ሓቀይ? እወ፣ የለን እሞ ኸኣ ፍጹም ክትብል እሞ የብልካን። የለን ንኸይትብል እቲ ገንዘብ ካበይ ይምጻእ? ኣነ ከምዛ ትፈልጠኒ ገፍገፍ እናበልኩ ጥዕናይ ጥራይ እየ ሒዘ መጽእ። ደሓን፣ እዚ ጸገም ኣይኮነን። ጸገም ደኣ መሊኡ እምበር ተወልደ። ገንዘብ፣ ገንዘብ ምን ወይን? ንሕና ክንሓስቦ ዘየጸገመና ዶኒ ንምትግበራ ክጽግመና ኢሉ ኢልካ? ተግባር እንዲ ሓያል እያ እምበር ሓሳብ ደኣ። ከምኡ ይትበል እስማዒል ዓርከይ። ቀዳምነት ሓሳብ እዩ ክመጽእ ዘለዎ። ትግባረ ድሕሪ ሓሳብ እዩ ዝመጽእ። ኣነ ኸኣ ኣብ ሃገርካ እግሪ ክትተክል ስለ ዝደሊ ዘለኹ፣ መበገሲ ዝኾነካ ገንዘብ ቀስ ኢልካ ሰሪሕካ ትኸፍሎ ክህበካ እየ። ያ ቢላሂ ተወልደ ዓርከይ፣ ገንዘብ ወሓሳብ ኩሉ ካባኻ። ዕርክነት ማለት እንታይ ድዩ ትርጉሙ እንታ እስማዒል ዓርከይ? ላ፣ ላ፣ ላ። ንስኻ ዓርኪ ጥራይ ዘይኮንካ፣ ሓው ኢኻ፣ ሓው። ሓው ብሓዉ ኸማን በቦን በደን ብሓደ ዘርኢ ፈሪኻ ካብ ሓደ ማህፀን ዝወጻእካ ሓው። ላ፣ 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 ላ። ተወልደ፣ ኣነ ዘስሕቕ ኣይኮንኩን ዝዛረብ ዘለኹ። ሓውኻ ኸማን ከምዚ ይገብረልካ። ያኸን ሰብ ንነብሳ ጥራይ እንዳ ትሓስብ ዘላ። ንነብሳ ጥራይ ትሓስብ ኢልካ? ወረ ክትባላዕ ደልያ ነንሕድሕዳ ክትማናጨት እያ ትውዕል ዘላ። ወላሂ፣ ንዓይ ንዓይ ጥራይ ትመናጠል፣ ወላሂ። ሕውነት ኣበይ ዘላ እያ ሎሚ? ጉድጓድ ኩዒታ ኩዒታ ተቐቢራ ዘላ። ሕውነት ኣባኻ ንሪኣ ኣለና በስ። ኣነ እስማዒል ዓርከይ ሰብ ከፊእዎ ክርኢ ኣይደልን እየ። ሕማቕ ናይ ሰብ ከኣ ንኣይ ኣይወሓጠለይን እዩ። እዚ ትገብሮ ዘለኻ እኮ እዩ እቲ ምስኮ። ካልእ እንታይ ዘሎ? ደሓር ከኣ እስማዒል ዓርከይ፣ እቲ ሓቀኛ ዕርክነት እኮ ልዕሊ ሕውነት እዩ። ዓርክኻ ማለት እኮ ኣካልካ እዩ፣ ተምሳልካ እኮ እዩ። ተስለም ዓሌክ ያ ኣኺ ተወልደ ዓርከይ። ኣላይ ከማኻ ይብዝሑ በስ። ሃ? ከማኻ ይብዝሑ። ኣነ ኸኣ ክትርኢ ኢኻ ወላሂ ክትደራገም። ምድርጋም ጥራይ። ዳሕረይ ኣብ ስራሕ ቢዝነስ ብልሒ የድሊ። ብልሒ ዳ ግደፎ እንዶ ናባይ። ሴፍ ዝኾነ ርእሲ ኣሎ፣ ሴፍ። ሃ? ማ ይህመክ ተወልደ ያኽ። ካላስ፣ ካላስ። ኣብሽረክ፣ ኣብሽረክ ተወልዲኖ። أهلا وسهلا، أهلا وسهلا، أهلا وسهلا قدية. كيف الحال؟ ደሓን ዶ ቀኒኻ? ደሓን ዲኺ? ከመይ ቀኒኹም? كيف الحال؟ ደሓን ዲኹም? والله። ስድራ ኩሎም ደሓን ዲዮም? ደሓን። ከመይ ኣለኹም? ኣለና ግን። ደንጊየኪ ዶ? ኖ፣ ኖ፣ ኣይደንጎኻንን እስማዒል ቀልጢፈ ሓወይ። ክመጻኪ ኢለ ሓሲበሲ፣ ኣገዳሲት ጉዳይ ረኺበ። ጸገም የለን። ሃየ በል፣ ዓዲ ከመይ ይሰማዓካ ኣሎ? ያ ግደይ ዓድና ደኣ ይትረፍ ንዋንኡ ንኻልእ ከማን ይሰማማዕ። እቲ ዝኸድናዮ ዓዲ ምስምማዕ ኣቢና እንዲና መጺና። ትፈልጢ ኣለኺ? ከምዚ ዝጥዕም ዓዲ የለን። እወ፣ እዚ ዓድና ጥዑም እዩ። ጥዑም እንድዩ እዚ ዓድና። ኩሉ ስድራ ዓፍያ ከመይ? ኩሉ ስድራ ደሓን ኢና እስማዒል ሓወይ፣ ኩሉ ሰላም እዩ። ኣሸጊረካ፣ ትብትብ ኣቢለካ እስማዒል ሓወይ። ኣላ ሽግር ዝበሃል የለን። እንታይ ሽግሩ? እወ፣ ኣነሲ መቸም ንዓይ እስማዒል ሓወይ ኢኻ። ከይፍ? ሓውኺ ጥራይ? ሓውኺ እወ። ሓውኻ እኮ ኣቦኻን ኣዴኻን ዝወልደልካ ጥራይ ኣይኮነን። እቲ ዝሓለፈ ጉርብትናና ካብ ካልእ ስድራ ዝፈልዮ የብሉን። ኣብ ገዛኹም ንበልዕ ንሰቲ፣ ወብ ገዛና ንበልዕ ንሰቲ። ካብዚ ንላዕሊ ሕውነት እንታይ ኣሎ? ሓቅኻ፣ ሓቅኻ ወ እስማዒል ሓወይ። ከምኡ ስለ ዝኾነ እንድየ ደኣ ክረኽበካ መጺአ። ምኽንያቱ ሽግርካ፣ ሓጎስካ ምስ ሓውኻ፣ ንሓውኻ ኢኻ ተካፍሎ። እንታይ ሽግር ኣሎ ድዩ? ኣይ፣ ደሓን እዩ፣ ሽግርስ ኣይኮነን። ግዳስ፣ ንትርሓስ ጓለይ ዝደልዩ መጺኦምናስ ተብጻሕኩም ኢልናዮም። ተማም ወላይ፣ ተማም ወላይ፣ ጽቡቕ እምበር። እዚ ዳ ብሽራት? እወ፣ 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 እንታይ ዳ ብሽራት እዩ? እወ፣ እስማዒል ሓወይ። እንቋዕ ኣብዚ ኣብቅዓኪ ግደ። ትርሓስ ድሮ ኣኺላሲ ደለይታ መጺኦማ? ያ ሰላም። ያኸዚ ግዜ እንታይ ኣለዎ? እዚ ኩሉ ጥቕልል ጥቕልል ይብል። እዚ ዕድሜና ካብ ምስኡ ጥቕልል ጥቕልል ይብል ኣሎ ማለት እኮ እዩ። እንታይ ደኣ ጥቕልልዎ ብል? ዝገርም እዩ። ኣይትኣምንን ኢኺ። ወላሂ፣ ኣነ ትርሓስ ገና ቆልዓ ደላ እዩ ትመስል። ኦ፣ እስማዒል ከኣ እንታይ ቆልዓ ገይርዋ? እንቋዕ ሓጎሰኪ በስ። እንቋዕ ሓጎሰኪ። ሕጂ እቲ መርዓ ንመዓስ እዩ ተቖጺሩ ዘሎ? ዋእ፣ ሕጂ ደኣ እንታይ ተሪፍዎ ኢልካ ኢኻ እስማዒል ሓወይ? ኣትዩ፣ ንዕኡ እንድየ ደኣ ከዛርበካ መጽየ። እዋእ፣ መቸም እስማዒል ሓወይ፣ ክንዲ ሰብ ዝኣኸለት ውላድካ ደለይቱ ክመጽዋ ከለዉ ስለ ዘይእበይ እዩ እምበር፣ ሕራይ ኢለ ወላ ሓንቲ ዋላ ዝሓዝክዎ ነገር የብለይ። እንታይ ደኣ ንዓኻትኩም ኣሕዋተይ ኣሚነ እየ ዝኣትዎ ዘለኹ እምበር፣ እስማዒል ሓወይ፣ ንስኻ ከኣ ትሓይሽ ካባይ ገለ ክትገብረኒ ኢኻ። እንታይ ትብሊ ኣንቲ? እንታይ ደኣ እሞ እስማዒል ሓወይ፣ እቲ መርዓ ድሕሪ መርዓ ካብ ደምጽኹም ጽየ ድየ ናይ ዕድመ ገፋጊፈ ድየ ህበካ? ኣባኻ እዩ እምነተይ እስማዒል ሓወይ። ኣነ ቋሕ ተበልኩ ሰማይ፣ ድንን ተበልኩ ምድሪ፣ ዓቕለይ ጽብብ ኢሉኒ እዩ ዘሎ። እሞ እንታይ እቲ ካባይ ትደልዮ? ኣንታ እስማዒል ሓወይ፣ ካባኻ ደኣ እሞ መሸማምቲ እኽሊ ሓደ 10,000። 10,000? ኣላህ! ኣላህ! ዋእ! ኣንታ እስማዒል ሓወይ፣ እንታይ ደኣ እሞ ነዛ ሓንቲ ጓለይ ባዕል ከምቲ ንቡር ዕልል ኢለ ከፋንዋ? ዕልል ምባል መን ይኸልኣኪ ወላሂ? ኣላህ! እስማዒል፣ ደሓን ዲኻ ሎማዓንቲ? ኣንታ ሓቅኻ እወ። ቀዲምካኒ እምበር ኣነ እውን ክሓቶ ንሓሰብኩ እየ። እስማዒል ሎማዓንቲ ጽቡቕ የለን። ኢዛ፣ እንታይ ኾንካ ግዲ? ደሓን እየ፣ ዋላ ሓንቲ ኣይኮንኩን እየ። ቸድ፣ ቸድ፣ ዋእ። ዋላ ሓንቲ ኮንኩን ኣይትበል። ምሳና ዘየለኻ። መንፈስካ ተዓዚሩ እንድየ ዝርእዮ ዘለኹ ዘለኻ። ስማዕ እስኪ፣ ካብ ስደት ምምላስካ የጣዕሰካ ኣሎ ድዩ? ያኸ ግርማይ፣ እንታይ ኾንካ ኣታ? ከምኡ ገይሩ እኳ ዘሐጉሰኒ ዘይብለይ። ካብኡ ምምላሰይ እሞ የሐጉሰኒ እምበር ኣየጣዕሰንን። እሞ እንታይ ደኣ ኾንካ ክንብል ኢና እሞ? ዋእ። ወይ ዝኾንካዮ ንገረና፣ ወይ ድማ ምሳና ተዘናጋዕ። ዋላ ሓንቲ ኣይኮንኩን ደኣ ከመይ ጌርካ ክትብለና፣ ኣብ ገጽካ እንድዩ ዝንበብ ዘሎ። ኣብ ገጸይ ዝንበብ ጽሑፍ ኣሎ? ካብ ፍሩይ ጽሑፍ ንላዕሊ ይንበብ ኣሎ፣ እንታ ሰብኣይ እንታይ ኾንካ? ናይ ታቤላ መስል። እንታይ ኾንካ ንገረና። ሓደ ነገር እንድዩ ዘጨንቐኒ ዘሎ። እንታይ እሞ ንገረና እባ። ጸገም እኮ እዩ ወላሂ። እሞ እንታይ ጸገም እባ ንገረና። እንታይ መስለኩም? ሓንቲ ሓፍትና እያ መተዓብይትና። ከምዛ ኣሕዋት ብሓደ ዝዓበና። ሕራይ። ካብ ኣጋ መርዓ ጓለይ ኣትዩኒ ተሸጊረ 10,000 ኣለቅሓኒ ኢላትኒ። 10,000? ኣንታ ንዓኻ እስማዒል ኣይትፈልጠካ እንድያ ወደይ። ገፍ ገፍ እንዳበልካ ጥራሕ ኢድካ ዝመጻኻ ጥዑይ ጨርቂ ደኣ ካበይ ከተምጽኣለይ 10,000 ኣለቅሓኒ ትብለካ? ካብ ወጻኢ ስለ ዝመጻኹ ኣለዋ ኢላ ተኣማሚና እኮ እያ ትሓትት ዘላ። እሞ እንታ እስማዒል ዓርከይ፣ እስኻ ኸኣ የብለይን ኢልካ ንገራ። ከመይ ገይራ ክትኣምነኒ እያ ኸ? እሞ እንታይ ደኣ በልካ? ዝብላ ጠፊኡኒ ሕትም ጥርቅም ኢለ ሱቕ። ኣላ እስማዒል ዓርከይ፣ ንሳ እዚኣ ካብ ወጻኢ መጺኡ ኣሽሓት ሓቒፉ ተባሂሉለይ እኮ እዩ። ኣይ! ንሱ እንድዩ እቲ ጸገም። የብለይን እንተኢለያ ኸላስ ባእሲ እዩ ክኸውን። ኣለዎ እያ ክትብል። እንኪ ከይብላ ሚልን ዘየለ ካበይ? ሙሲባ ያ ጀማዓ። ኣንቱም ሰባት መዋጥር እኳ እዩ። መዋጥር ተበልኳ። ክላዋ እንታይ መዋጥር ኣለዎ እዚ? ስማዕ እንዶ፣ ሰብ እኮ ካብ ሰብ ክልቃሕ ንቡር እዩ። እንተለካ ትህቦ፣ እንተዘይብልካ ኸኣ የለን፣ የብለይን ትብሎ። ትውዳእ። ይኣምነካ ዶ ኣይኣምነካን እዩ ዘሎ እቲ ጸገም። ይእመን ኣይእመን ናቱ ጉዳይ እዩ። ንስኻ ግን እቲ ሓቂ ትነግሮ። ዋ። እቲ ዝዓበየ ጸገም እንታይ ኣሎ መስለኩም? ካብ ወጻኢ ዝመጸን ወይ ኣብ ወጻኢ ዝቕመጥ ሰብ ኣለዎ ጥራይ ኢና ንብል። ኻላስ፣ ኻላስ። ንሱ እዩ እቲ ጸገም። ንዓይ ከማን ንሱ እዩ ከቢድኒ ዘሎ። ኣብ ወጻኢ ዝቕመጥ ኩሉ ኣለዎ። ያኸ ክንደይ ዲና እናጠልዐት ከፊእዋ ትነብር ኣላ። ስማዕ እስኪ፣ ገረውረው እንዳበልካ ካብ ስደት ጥራሕ ጁባኻ ከም ዝመጻኻ ኣይትፈልጥን ዲኻ? ገረውረው ተበሉኻ፣ ክልቲኡ ክልቲኡ ከማን መዓኹ እያ። ኣታ እስማዒል ዓርቢ። ቧ፣ ቧ። እሞ ሕጂ ደኣ እንታይ ክትብኣ ዲኻ? ያ ከመ ምርካበይ። እንታይ ድዩ ዘዛርበና ዘሎ? እሞ የብለይን እንደ በላ። የስ። ካብ ክውንነት ክትሃድም የብልካን። እታ ሓቂ እታ ዘላ ንገራ፣ የብለይን በል። ካብኡ ሓሊፉ ደኣ እንታይ እሞ ክብል? ንርእሱ ዘለቅሖን ዝህቦን ዝደሊ ደኣ እንታይ ክገብር? ወላሂ በል። ንባዕለይ ዘለቅሓኒ ደልያ። ካብ ወጻኢ ዝነብር በስ፣ ወዝቕመጥ፣ ካብ ወጻኢ ዝመጸ ኩሉ ኣለዎ፣ ኣለዎ፣ ኣለዎ በስ። ክላ ግደፈና። ኸለጥ፣ ኸለጥ፣ ኸለጥ ያ ዞል ያ። ጌጋ። ጌጋ፣ ጌጋ። ደፈና ያ ተስፋ። ናይ ብሓቂ ጌጋ። ጠምሻ ዲኻ ብደምስኻ? ንኸይድ በጃኻ።